ዝንጅብል ንብዙሓት ኣሽሓት ዓመታት ኣብ ባህላዊ ስርዓተ ሕክምና ጥቕሚ ክውዕል ዝጸንሐን ክሳብ ሕጂ ዝውዕል ዘሎን ተፈታዊ ቅመምን መድሓኒትን እዩ። ብፍላይ ጣዕሙን ሙቐትን ዝህብ ባህርያቱ ዝፍለጥ ዝንጅብል ብሰንኪ እቶም ኣብኡ ዝርከቡ ባዮ ኣክቲቭ ኮምፓውንድስ ብፍላይ ድማ ብጅንጀሮል ብዙሓት ናይ ጥዕና ረብሓታት ይህብ። ዝንጅብል ካብ ጥዕና ስርዓተ ምሕቓቕ ምግቢ ጀሚሩ ክሳብ ዓቕሚ ምክልኻል ሕማም ምዕባይ ቀንዲ ናይ ጥዕና ጥቕምታት ይህብ። ስለዚ ኣብ ናይ ሎሚ ትምህርትና ብሳይንስ ተደገፉ 11 ናይ ጥዕና ረብሓታት ዝንጅብል ብሰፊሑ ክንሪኦም ኢና። ብፍላይ እታ መበል 11 ጥቕሚ ንኹሉ ሰብ ኣገዳሲትን ወሳኒትን ጥቕሚ እያ። ኩሉ ግዜ ንጥዕናኹም ቀዳምነት እትህቡ ሕያዋይ ልቢ ዘለኩም እንተኾንኩም ነዛ ቪድዮ ላይክ ብምግባር ጀምርዋ። ምክንያቱ እቲ ናትኩም ላይክ እዚ ትምህርቲ እዚ ንብዙሓት ሰባት ንኽበፅሕን ክጥቀምሉን ይሕግዝ እዩ። ነዚ ቻናል ሓድሽ እንተኾንኩም ዶክተር ማይና ይበሃል። ብንለቆም ናይ ጥዕና ትምህርትታት ጥዕናኹምን ጥዕና ስድራ ቤትኩምን ሓልው። ሓደ ጥረ ነድሪ ወይ ድማ ኣንቲ ኢንፍላማቶሪ ባህርያቱ ዝንጅብል ካብቶም ኣዝዮም ዝፍለጡ ጥቕምታቱ ሓደ ኣብ ውሽጢ ኣካል ዝርከብ ነድሪ ወይ ድማ ሕበት ናይ ምቕናስ ዓቕሙ እዩ። ጅንጀሮል ኣብ ዝንጅብል ዝርከብ ቀንዲ ባዮ ኣክቲቭ ውህድ ኮይኑ ሓያል ፀረ ነድሪ ጽልዋ ኣለዎ። ጅንጀሮል ንጉድኣት ወይ ድማ ንረኽሲ ወይ ድማ ንኢንፌክሽን ምላሽ ንምሃብ ነድሪ ዘለዓሉ ሞለኪላት ዝኾኑ ፕሮ ኢንፍላማቶሪ ሳይቶኪናት ምፍራይ ይከላኸል። ዝንጅብል ብፍላይ ከም ኣርትራይትስን ኦስቲዮ ኣርትራይትስን ዝኣመሰሉ ሕዱር ናይ ቃንዛ ፀገማት ንዘለዎም ሰባት ብቐጻሊ ምስ ዝሰትዩ እቲ ቃንዛ ከም ዝንክን ምንቅስቓስ መልግቦ ከም ዘመሓይሽን ይገብር። ስለዚ ሻሂ ዝንጅብል ምስታይ ወይ ተወሳኺ መድሓኒት ዝንጅብል ምውሳድ ምልክታት ሕማምን ሕዱር ቃንዛን ንምቕናስ ይሕግዝ። ክልተ ፀገማት ምሕቓቕ ምግቢ ይሕዊ። ዝንጅብል ንስርዓተ ምሕቓቕ ምግቢ ንምህዳእ ጥዕና ከብዲ ንምምሕያሽ ንዘመናት ኣብ ጥቕሚ ክውዕል ጸኒሑ እዩ። ዝንጅብል ናይ ምሕቓቕ ምግቢ ኢንዛይማት ከም ዝፈጥር ይገብር። ፈሳሲ ሓሞት ድማ ከም ዝውስኽ ይገብር። እዚ ድማ ስብሕን ፕሮቲንን ዘለዎም ምግብታት ክሓቁ ይሕግዙ። ከምኡ እውን ምሕቓቕ ምግቢ ብምቅልጣፍ ንምምላእ ከብድን ጋዝን ንምቕናስ ይሕግዝ። ስምዒት ዕግርግር ድማ ይህድእ። ሰለስተ ንዕግርግር ከብድን ናይ ንጉሆ ሕማምን ተፈጥሮኣዊ መፍትሒ እዩ። እቲ ዝበለጸ ቁልጡፍ ባህላዊ ኣጠቓቕማ ዝንጅብል ንዕግርግር ከብድን ተምላስን ከም መድሓኒት እዩ። ዝንጅብል ኣብ ውሽጢ ከብዲ ዝርከቡ ተቐበልቲ ሴሮቶኒን ሪሴፕተርስ ይዓግት። እዚ ድማ ስምዒት ዕግርግር ከብዲ ይቕንስ። ተፈጥሮኣዊ ውህደታት ንስርዓተ ምሕቓቕ ምግቢ የህድኡ። ሓያል ተምላስ ይንክዩ። ንጥንስቲ ውሕስ እዩ። ዝንጅብል ንናይ ንጉሆ ሕማም ወይ ድማ ሞርኒንግ ሲክነስስ ሓደ ካብቶም ኣዝዮም ውፅኢታውያን ተፈጥሮኣዊ መፍትሕታት እዩ። ብዙሓት መጽናዕታት ከም ዘርእየዎ ዝንጅብል ኣብ ጡንሳት ደቂ ኣንስትዮ ኣብቲ ዕሸል ምንም ጉድኣት ኣየብፅሕን። ንስምዒት ዕግርግርን ከብድን ተምላስን ብዓብዪ መጠን ይንክዮ። ስለዚ ውሕድ መጠን ዝንጅብል ኣብ መዓልቲ 1 ግራም ዝኸውን ብሻሂ ወይ ብመልክዕ ካፕሱል ኣብ ግዜ ጥንሲ ወይ ድማ ጉዕዞ ንዝመጽእ ስምዒት ዕግርግር ንምህዳእ ይሕግዝ። 4 ንዓቕሚ ምክልኻል ሕማም ይዕቢ። ዝንጅብል ሓያል ፅረ ኦክሲዳንትን ፅረ ህዋሳትን ባህሪ ዘለዎ ኮይኑ እዚ ድማ ዓቕሚ ምክልኻል ሕማም ንምዕባይ ንኣካል ካብ ረኽሲ ንምክልኻል ይሕግዝ። ኣብ ዝንጅብል ዝርከቡ ፅረ ኦክሲዳንት ንህዋሳት ክሳሰዩ ዝኽእሉ ጎዳእቲ ነፃ ራዲካላት ወይ ድማ ፍሪ ራዲካልስ የፅሪ። እዚ ድማ ብፅረ ህዋሳት ባህርያቱ ንባክቴርያታትን ቫይረስን ፈንገስን ንምክልኻል ይሕግዝ። ዝንጅብል መብዛሕትኡ ግዜ ንሕማም ጉንፋዕ ምልክታት ንምሕካም ነድሪ ጎረሮ ብምቕናስ ሰዓል ብምህዳእን ዕንፍሽፍሽ ኣተናፍሳ ብምምሕያሽ የገልግል እዩ። ስለዚ ኣብ ግዜ ቁርን ጉንፋዕን ሙቕሻሂ ዝንጅብል ምስ መዓርን ሎሚን ምስታይ ዓቕሚ ምክልኻል ሕማም ንምዕባይን ረኽሲ ስርዓተ ምስትንፋስ ንምክልኻልን ይሕግዝ። 5 መጠን ሽኮር ደም ንምቁፅፃር ይሕግዝ። ዝንጅብል ጥዑይ መጠን ሽኮር ደም ኣብ ምክልኻል ዓብዪ ተራ ክጻወት ይኽእል እዩ። እዚ ድማ ሕማም ሽኮር ዓይነት 2 ወይ ድማ ታይፕ 2 ዲያቤቲክስ ንምክልኻል ወሳኒ እዩ። ዝንጅብል ንተሃዋስነት ኢንሱሊን ከም ዘመሓይሽ ንመጠን ሽኮር ደም ናይ ጾም ከም ዝቕንስ መጽናዕታት ኣረጋጊጾም እዮም። ኣጠቓቕማ ግሉኮስን ምልክታት ሜታቦሊዝምን እውን የመሓይሽ። ዝንጅብል ንመጠን ሆሞግሎቢን A1C ንምቕናስ ይሕግዝ። እዚ ድማ ብሕማም ሽኮር ናይ ነዊሕ ግዜ ቁፅር ሽኮር ደም ዘርእዩሉ መንገዲ እዩ። ስለዚ ዝንጅብል ኣብ ምግቢ ምእታው ንመጠን ሽኮር ደም ንምቁፅፃር ጥዕና ሜታቦሊዝም ንምምሕያሽ ይሕግዝ። 6 ንጥዕና ልቢ ዑደት ደምን ይድግፍ። ዝንጅብል ብቐጻሊ ምጥቃም ዑደት ደም ንምምሕያሽን ተቃላዕነት ሕማም ልብን ዕፅዋት ደምን ንምቕናስ ይጠቅም። ዝንጅብል ንመጠን ኮሌስትሮልን ጸቕጢ ደምን ከም ዝንኪ ይፍለጥ። ክልቲኦም ድማ ንሕማም ልቢ ዘቃልዑ እዮም።
ዝንጅብል ደም ከይረግእ ብምክልኻል ንሓደጋ ስትሮክን ድኻም ልብን ይነኪ። ሕማቅ ኮለስትሮል ወይ ድማ LDL ይቕንስ። መጽናዕታት ከም ዘርእይዎ ዝንጅብል ልዑል መጠን ኮለስትሮል ኣብ ዘለዎም ሰባት ነቲ ሕማቅ ኮለስትሮል LDL ትራይ ግሊሰራይድን ብዓብዪ መጠን ይንክዮ። ስለዚ ሻሂ ዝንጅብል ምስታይ ወይ ኣብ ግዜ ምስራሕ ምግቢ ዝንጅብል ምጥቃም ንጥዕና ልቢ የማሓይሽን መጠን ኮለስትሮል ብተፈጥሮኣዊ ንምቁፅፃርን ይሕግዝ። 7 መህድእ ቃንዛ እዩ። ብፍላይ ንቃንዛ ወርሓዊ ጽግያ ንዝንጅብል ብዙሕ ግዜ ከም ተፈጥሮኣዊ መህድእ ቃንዛ የገልግል እዩ። ንዝተፈላለዩ ዓይነታት ቃንዛ ንኣብነት ንቃንዛ ወርሓዊ ጽግያን ቃንዛ ጨዋዳታትን ዝንጅብል ኣብ ውሽጢ ኣካል ነድሪ ቃንዛ ዘስዕቡ ኬሚካላት ዝኾኑ ፕሮስታግላንዲን ንኸይፍጠር ይከላኸል። ብዙሓት መጽናዕታት ከም ዘርእይዎ ዝንጅብል ካብቶም ብዘይ ትእዛዝ ሓኪም ዝውሰዱ መህድእ ቃንዛ መድሓኒታት ንኣብነት ከም ኣይፖፕሮፊን ንቃንዛ ወርሓዊ ጽግያ ንምቕናስ ውፅኢታዊ ክኸውን ይኽእል እዩ። ብሰንኪ ስፖርታዊ ምንቅስቓስ ዝመጽእ ቃንዛ ጨዋዳታት እውን ነድሪ ብምቕናስ ከም ዝንኪ ይፍለጥ እዩ። ስለዚ ኣብ ግዜ ወርሓዊ ጽግያ ዝንጅብል ምጥቃም ወይ ሻሂ ዝንጅብል ምስታይ ንቃንዛ የርሕቦ። 8 ንምቕናስ ክብደት ይድግፍ። ዝንጅብል ሰብሒ ወይ ድማ ፋቲ ብምቅጻል ስምዒት ምግቢ ብምቁፅፃርን ንምቕናስ ክብደት ጠቃሚ ክኸውን ይኽእል እዩ። ዝንጅብል ንመስርሕ ቴርሞጆኖሲስ ይውስኽ። እዚ ድማ ኣብ ኣካልና ሙቐት ናይ ምፍጣር መስርሕ ኮይኑ ተወሳኺ ካሎሪታት ንምቅጻል ይሕግዝ። ብተወሳኺ ስምዒት ጽጋብ ወይ ድማ ዕግበት ይህብ። ሰባት ነዊሕ ግዜ ጸጊቦም ከም ዝስምዖም ብምግባር ድማ ብጠቕላላ ዝውሰድ ካሎሪ ይንኪ። ክብደት ኣካል ካብ ወገብ ክሳብ ማዓንጣ ዘሎ ሰብሒ ከም ዝንኪ መጽናዕታት ኣረጋጊጾም እዮም። ስለዚ ዝንጅብል ምስ ተመጣጠነ ምግቢ ምንቅስቓስ ኣካል ምውሳድ ንጻዕሪ ምቕናስ ክብደት ይድግፍ። 9 ስራሕ ኣእምሮ የመሓይሽ። እቲ ሓያል ጽረ ኦክሲዳንትን ጽረ ነድርን ባህርያቱ ዝንጅብል ንጥዕና ኣእምሮ ይሕግዝ። ከምኡ እውን ከም ኣልዛይመር ዝኣመሰሉ ሕማማት ነርቭ ይከላኸል። ኣብ ዝንጅብል ዝርከብ ጽረ ኦክሲዳንትን ምስ ዕድመ ምድፋእ ተታሒዙ ኣብ ኣእምሮ ዝፍጠር ጸቕጢ ኦክሳይድ ወይ ድማ ኦክሲዴቲቭ ስትረስ ይንኪ። ጂንጀሮል ኣብ ጥዑያት ሰባት ዓቕሚ ምዝካርን ምስትውዓልን ከመሓይሽ ይኽእል እዩ። ገለ መጽናዕታት ከም ዘርእይዎ ዝንጅብል ምስ ሕማም ኣልዛይመር ተታሒዙ ኣብ ኣእምሮ ዝእከቡ ጎዳእቲ ፕሮቲናት ብምቕናስ እቲ ሕማም ክንክዮ ይኽእል እዩ። ስለዚ ዝንጅብል ምስታይ ንጥዕና ኣእምሮ ብፍላይ ድማ ንዓበይቲ ሰባት ይሕግዝ። 10 ጥዑይ ቆርበት የተባብዕ። እቲ ጽረ ነድርን ጽረ ኦክሲዳንትን ባህርያት ዝንጅብል ንጥዕና ቆርበት ጠቃሚ ይገብሮ። ዝንጅብል ንነድሪ ቆርበት ይንኪ። ንጉድኣት ኦክሳይድ ይቃለስ። ጥዑይን ዘንጸባርቕ ቆርበት ንምሓዝ ድማ ዝውውር ደም የመሓይሽ። ኣብ ዝንጅብል ዘለዉ ውሁዳት ንብጉር፣ ንሽፍታ፣ ፒሶሪያሲስ ንምቕናስ ይሕግዝ። እርጋን እውን ይንኪ። ጽረ ኦክሲዳንት ዝንጅብል ንምጭብባጥ ካልኦት ምልክታት እርጋን ንዘስዕቡ ነፃ ራዲካላት ንምቕናስ ይሕግዝ። ስለዚ ብዝንጅብል ዝተዳለዉ ቅብኣት ምጥቃም ወይ ድማ ኣብ ምግቢ ምምእታው ንጥዑይ ቆርበት ይሕግዝ። 11 ሓደጋ ካንሰር ይቕንስ። ዝንጅብል ዕቤት ገለ ህዋሳት ካንሰር ንምክልኻል ካንሰር ሓጋዚ ይኸውን። ኣብ ጥረ ዝንጅብል ብበዝሒ ዝርከቡ 6 ጂንጀሮል ዝተባሃሉ ውህዳት ዕቤት ህዋሳት ካንሰር ማዓንጣ፣ ኦቫሪን፣ ጣፍያን ከም ዝቕንስ መጽናዕታት የርእዩ። ዝንጅብል ነድሪ ጸቕጢ ኦክሲዳንትን ብምቕናስ ምጭብባጥ ህዋሳት ካንሰር ክቕንሱ ይኽእል እዩ። እቲ ጽረ ነድርን ጽረ ኦክሲዳንትን ተግባራቱ ዝንጅብል ንህዋሳት ካብ ጉድኣት DNA ንምክልኻል ዓብዪ ኣበርክቶ ኣለዎ። ዝንጅብል ካብ ቅመም ምግቢ ንላዕሊ ብዙሕ ናይ ጥዕና ጥቕምታት ዘለዎ ሓያል ተፈጥሮኣዊ መድሃኒት እዩ። ምሕቓቕ ምግቢ ካብ ምርግጋእ ጀሚርካ ክሳብ ናይ ጥዕና ልቢ ምሕላው ስራሕ ኣእምሮ ምዕባይን ሰፊሕ ጥቕምታት ኣለዎ። ብጥሪኡ ብመልክዕ ሕሩጭ ወይ ድማ ተወሳኺ መድሃኒታት ዝንጅብል ኣብ መዓልታዊ ህይወትካ ብምእታውን ንኹሉ ዕድመ ዓብዪ ረብሓ ይህብ። ተወሳኺ መድሃኒታት ዝንጅብል ቅድሚ ምጅማርካ ኩሉ ግዜ ንበዓል ሞያ ጥዕና ማኽር። ብፍላይ ድማ መሰረታዊ ሕማም እንተሃሊኩም ወይ ድማ መድሃኒታት ትወስዱ እንተደኣ ኮይንኩም ዝንጅብል ምስ ገለ መድሃኒታት ንኣብነት ደም ዘቕጥኑ ህጋጮ ስለ ዝኽእል ጥንቃቐ የድሊ። ብሓፈሻ ዝንጅብል ንጥዕናኻ ንምምሕያሽ ቀሊልን ውፅኢታውን ተፈጥሮኣዊ መንገዲ እዩ።